ሰላም ጤና በለይ ደሃን ደውልኩም ደሃን ደሃድርኩም ሰላም ሰላም መላ ዓለም ዘለኹም ሰማዕተና ሰላም ናኻትኩም ይሁን ንዙ ቻናልና ማይክሮፎን ሚዲያ ሐደሽት ዝኾንኩም ከዓመ እንቋ ደሃና መጻኹም እናበልና ናይ ኩልሻ መድመጽቲ ናይ ዝቤት ሰብና ኣካል ኮይንኩም ክትቆጽሉ ንሓተኩም ንሎም ከዓመ ሰብስክራይብ ዘይገበርኩም ሰብስክራይብ ጌርኩም ታደወል ምልክት ምጥዋቕ ኣይትረስዑ ላይክ እውን ምግባር ኣይትረስዑ እናበልና ነሰኻኽረኩም ሰማዕትና እምበርከስ እዙ ካበልና ልማዓንቲ ጥቕልል ዝበለ ናይ 28 መስከረም 2015 ካልኣይ ቪድዮና እዩ እዙ ሙሉእ ሓበሬታ ብዝዒባ ኣብ ትግራይ ዘሎ ብኩሉ ከባቢ ከም ትሪእዎ ዘለኹም ካብ ሓደ ክሻዕ 7 ቁፅሪ ሂብናዮ ኣለና እቲ ብጫ ዝተገበሮ ምልክት ኣሎ እንታይ እዩ ብጫ ምልክት ዘር ዘሎ ኣብ 3 ቁፅሪ ከባቢ ዘሎ ቀይሕ ዝተገበሮ ከዓመ ኣሎ እዚ ቀይሕ ዝተገበሮ ከእንታይ እዩ ንስ እውን ዝርዝር ኣቢልና ናባካትኩም ክነምፅ ኢና ሓያል ዝኾነ ናይ ሞትን ሕየትን ዘስካሕኽሕ ውግእ እዩ ዝካየድ ዘሎ ኣብ መጀመርያ ንስ እዩ ኣርጊፀ ክነግረኩም ዝደሊ ዘስካሕኽሕ ሰብ ወዲ ሰብ ዝረግፈሉ ዘሎ ሰፈር ከም ዘሎ ዝዓንወሉ ዘሎ ኩልዛሓት ደቂ ሰባት ብመንነቶም ዝቕተልሉ ዝጭፍጨፍሉ ዘሎ ብፍላይ እዞም ናይ ኩናማ ብሄረሰብ ኣሕዋትናን ናይ ኢሮፕ ኣሕዋትናን ኣብ ዝለዓለ ሽግር ኣብ ዝለዓለ ፀገም ብተኽኣሎም መጠን ብፍላይ ከዓ ዞም ናይ ኩናማ ብሄረሰብ ሕዚ ብናይ ኣምሓራን ብናይ ሻዕብያን ሰራዊት ይጭፍጨፉ ከም ዘለው ካብዚ ዓለም ከጥፍእዎም ይናፈተኑ ከም ምኳኖም መንግስትና መንግስቲ ትግራይ እውን ገሊፁ ኣሎ ሰማዕትና ካብዚ ዝበለፀ ዘስካሕኽሕ ኣብዚ ዓመት እዙ 2015 ወይ ከዓ ብፈረንጂ 2023 ከምዚ ዝመሰለ 22 ከምዚ ዝመሰለ ጨፍጫፍ ተርእዩ ተሰሚዑ ኣይፈልጥን ሰማዕት ኣይፅበን እውን ወዲ ሰብ ናይ ዓለም ማሕበረሰብ ኩሎም ኣይሰማዕናን ኣይረአናን ኢሎም ፀጥ ኢሎም እዮም ዝኑ ግን እቲ ሰራዊትና ሰራዊት ትግራይ ጀግና ሰራዊትኩም እንታይ ከም ዝገብር ከም ዘሎ ብዝርዝር ኣብ ኩሉ ግንባራት ናባኻትኩም ክነምፅ ኢና እቲ ውፅእ ትበሉ ሙሉእ ሓበሬታ ክትረኽቡ ትደልዩ እንተኮይንኩም ምሳና ፅንሑ ብተኸኣለና መጠን ካብ ኩሉ ግንባራት ናባኻትኩም ክነብል ኢና ካብ ሓደ ጀሚርና ክሻዕ 7 ዘሎ እንታይ እናተኸየደ ከም ዘሎ ናባኻትኩም ክነምፅ ኢና ሰማዕትና እናበልኩ ምሳና ፅንሑ ናብቲ ዝርዝሩ ንሕለፍ ብኣርክስ ሓደ ቁፅሪ እትርእይዎ ዘለኹም ሕሞራ እዩ ኣብ ሕሞራ ቅድም ኢሉ ሓያል ዝኾነ ምፅርራግ ከምዝነበረ ተስታውሲኢኹም ዝውግእ እዚ እንትጅመር እተሎ ኣብኡ ዝነበረ ብዙሓት ድፋዓት ተሰባቢሮም ብዙሓት ናይ ሻዕብያ ሰራዊት ቀቲሎም ማሪኾም ከም ዝነበሩ ሰራዊትና ሰራዊት ትግራይ ነስታውሶ እዩ ካብ ህዝቢ እውን ንታሕታይ ውርድ ኢልካ በረኸቲ ከባቢ ብዙሕ ስርሒት እናተሰርሐ ከም ዘሎም እዞም ናይ ቅማንቲ ሓይልታት ኮይንካ ዝፍለጥ እዩ ግን ሓያል ዝበሃል ውግእ የብሉን ኣብኡ እንታይ እዩ ተፀንዐ ቦታ ተፅንዕ ከይድካ ዝስራሕካ ሰሪሕካ ብሓፂር ሰዓት ወይ ሓደ 2 ሰዓት ኣጥፍኢኻ ኣብኡ ዝነበረ ሰራዊት ደምሲስካ ካብ ጥቕሚ ወፃኢ ጌርካ ዘድልየካ ሒዝካ ትኸይድ ከምኡ እዩ ዘሎ እቲ 2 ቁፅሪ እንትንከተለና ዝለዓለ ውግእ ዘስካሕኽሕ ዝበሃል ዘሎ ግንባር ኣድያቦ ኢልና ንፅውዖ ነዊሕ እዩ ከም ትሪእዎ ዘለኹም ካብ ላዕሊ ካብ ንባድመ ጀሚሮ ሸዕ ኦማሓጀር ወይ ከዓ ዶም ናብ ትግራይ ምዕራብ ትግራይ ዘዋስን እዩ ግን ብኣድያቦ ግንባር ኢና ክንፀውዖ ካብ ኣድያቦ ናበይ እዩ ዝኽየድ ዘሎ እዞም ፀላእትና ናበይ ክኸዱ እዮም ዝደልዩ ዘለው ካብ ኣድያቦ ናብ ሸራሮ ኦረዲ እቲ ህዝብና ወፅኡ ንሳቶም እውን ኣትዮም ሒዞምዎ ከም ዘለው ዝፍለጥ እዩ ዓዲ ዋዕላ ካብኡ ኸ ዓዲ ዳዕሮ ሽረ ኣቲና ኢና ኣክሱም ኣቲና ኢና ዓድዋ ኣቲና ኢና እናበሉ ይልፍልፈሎ ብቶም ተዛረብቶም ግን ኣይኣተውን ኣበይ እዮም ዝነው ትኽክል ቦታ ኣበይ እዩ ዝኒሀ እዩ ሰራዊት ኣበይ እዩ ዝኒሀ ዝኩለይ ሰራዊት ቆፂርካ ሰፊርካ ዘይውዳእ ሰራዊቶም ኣበይ እዩ ዝኒሀ እዩ ወብ ኣብ ናይ ትግራይ መሬት ኣብ ሸራሮ ኣትዩ ቁርቲ ሕልፍ ኢሉ ዝሓዞ መንደራት ክህሉ ይኽእል እቲ መንደራት ተኣትዎ እንተሎ ተሰፈር ከም ዘሎ እዩ ዘፍርሶ ሰማዕተይ ፈሪሖም ተምኡ ዘሎ ህዝብና ከይጭፍጨፉ ከይቕተሉ ኩሉ ነገር ራሕርሖም እታ ብ ዝባኖም ዘላ ጨርቂ ተሒዞም ውላዶም ኣኪቦም ሓዲሙ እዩ ዝኸይድ እቲ ህዝብና ንሳቶም ከዓ መፂኦም ከም ዘሎ ተሰፈር ሰብ ከም ዘይነበሮ ዑና ከም ዘይነበሮ ጌርካ ፀራሪካ ኩሉ ዝጠቅም እዩ ዝብልዎ ፅዒኖም ይወስዱ ዝተረፈ ከዓመ የቃፅሉ የጥፍእዎ ተለመደ ስርሖም እዩ
ናይ ሸዓብያ ሰራዊት ኣብዚ ከባቢ ክልተ ቁፅሪ ከባቢ ትሪእዎ ዘለኹም ብቀይሕ ተሰምሩ ኩሎም ብላዕሊ ዝመርሑ ዘሎ ናይ ሸዓብያ ሰራዊት እዩ ናይ ሸዓብያ ኣዘዝቲ እዮም ቆፂርካ ሰፊርካ ዘይውዳእ ናይ ኢትዮጵያ ሰራዊት ናይ ኣምሓራ ሰራዊት ኣሎ ንኩሎም ዝእዝዞም ግን መጀመርያ ናይ ኢትዮጵያ መከላከያ ሰራዊት ኣሎ ናይ ኣምሓራ ሰራዊት ኣሎ ብድሕሪት ኮይኑ ብከበድ ተፅዋራትን ንድሓር ከዓ ምሃዲሞም ከይኸዱ ኣብኡ እናፀንሐ ዝፅፍጭፍ እቲ ናይ ኤርትራ ሰራዊት እዩ እንትወድቁ እንተለዉ ከዓመ ይሙት ይሃሉ ይቁሰል ክድሕን ድየ ይድሕን ዝበሃል ነገር ኢለን ኣብ ጅቡኡ ዘሎ ገንዘብ ኣኪብካ ጎርጉሮም ይወስዱ እታ ሒዝዋ ዝነበረት ብረት ከዓም ይሕዙ ካብኡ ድሓር ገዲፎም እዩ ዝኸዱ ዘሎ ኣብኡ ግን እንታይ ይሰርሐሉት ጅግና ሰራዊትኩም ሓደ ትድፉዖ ይልቅቐን ኢሉ ዝኩለይ ትርእይዎ ኣለኹም ናብ ክልተ ወርሒ ዝኣክል ዝኩለይ ሽሾ ሰራዊት እንተመፀውን እናደምሰሰ እናረምሰሰ እናቆረፀ እናናግዐ ኣብታ ዝሓለፈት ቪድዮ ከም ዝገለፅናልኩም ከዓመ ቆሪፁ ብዙሓት ዘለዎ ኣርባዕተ ክፍለተ ሰራዊት ናይ ኤርትራ ሓደ ክፍለተ ሰራዊት ከዓመ ናይ ኢትዮጵያ ዘለዎ ቆሪፁ ኣብኣ ከም ዘለዎ ኣም ክከቢል ወቅሪብዎም እኒዮ ኣብዚ ፀሊሞ ይከ እንታይ ዝገበረ 93,000 ሰራዊት ኣርጊፍዎም እዩ ብደደቢት ክመፅእ ተውሂሉ ዝነበረ ሰራዊት ሕዚ ንሱ ተዓጊቱ ብጣዕሚ ተዘሓሒሉ እዩ ዘሎ በበእዩ ብዙ ናይ ኤርትራ ጌርካ ከዓመ ዝመፁ ዘለዉ እዩ ተህዚ ሓያል ምክንያቱም እቲ ናይ ኢትዮጵያ ሰራዊት ቀጥታ ናብ ኤርትራ ይኸይደ ኣሎ ካብ ኤርትራ ገይሩ እዩ ዝመፅእ ዘሎ ምስቶም ናይ ኤርትራውያን ወታደራት ኮይኑ ማለት እዩ እና እቲ ዝሓየለ ውግእ ዝኒሆ ኣብኡ ከባቢ እዩ እዚ ናብ ሽረኣት ኢና ኢና ሽረ ቀሪብና ኢና 10 ኪሎ ሜትር ቀሪብና ኢና ቀሪና እዩ 20 ኪሎ ሜትር ቀሪና እዩ ብዙሕ ነገር ይውረ ኣሎ ኣበይ ከም ዘለዉ ኣይኮነ እንቲ ዋና ዓብይ ነገሩ ሰማዕተይ ኣበእዩ ነቱ ሰራዊት ኤርትራና ሰራዊት ኢትዮጵያ ሕዚ እንተልኩምኒ ትሕቲ መሬት እዩ ዝኣቱ ዘሎ ይቐሪ እዩ ዘሎ እቲዝኣተዎ ሰራዊት ይወፅእን ዘሎ እናተቆረፀ እናናግዐ እናዳኸመ ሬረይ እናበለ ምስ ህዝቡ ሓሪኑ ህዝበይ ክውዳእ እዩ እንድሕር ኣነ ለቂቀ ሓንቲት መማረፂት እያ ዘላትኒ እዘን ቦታ እዚአን እንተለቂቀየን እቲ ህዝበይ ከም ዘሎ ከጥፍእዎ እዮም ኢሉ ዝሓረነ ሰራዊትኩም ጀግና ሰራዊትኩም ጠመየኒ ፀምአኒ ሓመምኩ ደኸምኩ እንተይበለ ኣብኡ እናቆረፀ እናቆራረፀ እናዛብዐ ይውድኦም እዩ ዘሎ እዩ ዝብለኩም ዘለኹ ይውድኦም የርግፎም ከም ቆፅሊ ናይ ደም ወዲ ሰብ ውሕጅ ይፈስስ እዩ ዘለዉ ምንም ዘይፈልጡን ካብ ከተማታት ሓፊሱ ገፊፉ ኣምፅኡ መዝሓል ዓረር ንክኸውን መዝሓል ዓረር እዙ ብስሩ ምግናን ኣይኮነን ሰማዕተ እዙ ምግናን ዘይብሉ ምንም ነገር ተሓቂና ንነገርኩም ዘለና ወሲዶም ሓፊሶም ነቶም ዝወስድዎም ቆልዑ ይነግርዎምን ግን ካብ ብዙሕ ከተማታት ካብቲ ከተማታት ብምሉኡ ኣርዮም ለቂሞም ዕሽዮም ኣታሊሎም መገዲዶም ዘምፅእዎም ሰራዊት እንታይ ይገብርዎም ኣለው ኪዱ ንቅድሚት እናበሉ መዝሓል ዓረር ነቲ ዓረር ንክቐበልዋ ሓንቲ ጥይት ንሓደ ሰብ መዲቦም ብላ እዮም ዝኒ ብኣዮም ዝግምትዎ ኣዳኺምና ሓንቲ ከተማ ድኾን ንሕዝ ንዚኦም ክልቲኦም ሰይጣናት ዝኣረገ ወዲ 80 ዓመት ኤሳያስ ኣፈወርቅን ንዕቡድ ዓብዪ ኣሕመድ እዚ ዝገርመኩም ሓደ ናይ ዓለም ለኸ ሚድያ እናተኸተልኩ እናረእኹ ነይረሲ ናይ ኬንያ ሕዚ ሓዱሽ ፕረዚደንት መፅኡ ነይሩ ናብ ኢትዮጵያ እዚ እቲ ናይ ይቅርታ ኣይም ክምለስ እየ ናብቲ ዋና ሪፖርተይ ግን እዚኣ ክትዝረብ ስለ ዘሎ ክንደይ ዝኣክል ዕቡድ ምኳኑ ዓብዪ ኣሕመድ ናይ ዓለም ማሕበረሰብ ከም ዝፈልጦ ክነግረኩም ኢለ እየ ሕዚ ናብቲ ኢትዮጵያ መፅኡ ነሩ እቲ ናይ ኬንያ ፕረዚደንት እናንታይ ኢሉ ኢትዮጵያውያን ዕድለኛ ኢኹም እዚ ጂንየስ ዝኾነ ብጣዕሚ ፈላጥ ምሁር ዝኾነ ሰብ መራሒ ረኪብኩም እንኹም ኢሉ እኒሆ እና ዓብዪ ኣሕመድ ሕዚ ከምታንኡ ንጉስ ክትኸውን ኢኻ ኢላቶ ንጉስ ክኸውን እየ እናበለ ዝዛረብ ሕዚ ከዓ ኣነ ጂንየስ እየ እናበለ ክዛረብ እዩ ከምዚ ጌርካ ጋኒንካ እንተዘይዝረቦ ንዓብዪ ኣሕመድ እዩ ዘሐይሽ ኢሉ ናይ ወፃኢ ዜጋ ከምዚ ኢሉ ትዛረብ ተለኹ እናሰሚዑ እዮ ገሪሙን እናበሉት ናይ ዓለም ማሕበረሰብ ለካ ይፈልጦ እዩ ዘሎ እናበልኩ ግን ንመለስ ሕዚ ናብቲ ግንባርና ንመለስ እሞ እዚ ዕቡድ ምኳኑ ንስኻትኩም ኩልኹም ትፈልጥዎ ኢኹም ሰማዕተይ ሕዚ ናብ እቲ ዝኸበደ ዝብለኩም ዘለኹ ሕዚ እንታይ ዝኣክል መሬት ደፊኡ ኣሎ ኣብ ትግራይ መሬት እዩ ዝኒሀ ኣትዮም እዮም ዝነቦም ትግራይ መሬት ነዊሕ መሬት ደኸይዶም እዮም ኣይከዱን ትድልቶም ዝነበረ ሕዚ መቐለ መሓዝ መስከረም እዩ ነይሩ ሽረ እውን መሓዝ እዩ ነይሩ ኣዲ ዳዕሮ ሕዚ ምንም ነገር ኣይሓዝ እውን ሒዝናየ ናይ ኢሎም ካብዙ ክሎንደ ግዜ ኮይኑዎም እኒሆ ብሓይሊ ኣየር ዝድብድብዎ ዘለ ከም ዘሎ ህዝቢ ዝጭፍጭፉ ዘለው ኣብኡ ስለዘየለው እዩ ሓይሊ ኣየር ጌርካ ትድብድቦ ስለዝኾነ ኣብቲ ትግራይ ኣትዩ ዘሎ ሰራዊት ግን ሓንቲ ሴንቲሜትር እውን እንተኾነት ንኣና የተሓሳስበና እዩ ግን
ኣብኡ ዝኣተው እዩ ዝቐርብ ዘሎ እየ ዝለኩም ዘለኹ ፈሊጦም ርሒቕ ኢሎም ድሕር ኢሎም ናብቲ ዘመችዎም ቦታ ጎቲቶም የእትውዎ ኣብኡ ከዓ መጨፍጭፎም ቆሪፆም ቆራሪፆም ይቐትልዎ ይውድእዎ እዮም ዘለዉ ማለት እዩ ክልተ ቁፅሪ ትሪእዎ ዘለኹም ሕዚ ናብ ሰለስተ ንሕለፍ ሰለስተ ናይ ዓፋር ከባቢ እዩ ዘርእየና ኣብቲ ናይ ዓፋር ከባቢ ከም ትፈልጥዎ ናይ ኤርትራ ብዙሕ ሰራዊት መፅኡ ኣብኡ መኺኹ ዝቐርየሉ እዩ መኺኹ ቅልጥል እዩ ዝሃለቀሉ ዝተወድአሉ እዩ ፈቲኖም ነይሮም ዝኩለይ ምሩኹን ዝኩለይ ቅትሉን እዞም መራሕቶም ተይቀረየ ዝተደምሰሱሉ እዩ ሕዚ እውን ግን ርዝራዠ ኩሎም ተኣርዮም ተለቂሞም ተወዲኦም እዮም ዝምባል ኣይከኣልን ግን ደማዊ ዝኾነ ውግእ ዘይብሉ ስቑኢሉ ግን ብስግኣት ማእኸላዋይ ዝኾነ ነገር ከም ዘሎ ዘርእዩ ትብጫ ዘትርእዎ ዘለኹም ካሊእ ናብ ራብዓይ ቁፅሪ ታሕታይ እንትንወረት ዘለና ቅልጥፍቅልጥፍ ናበል ክወስደኩም ሰማዕተይ ራብዓይ ቁፅሪ ከዓመ ብኡ ብዙያ ብዙ ናይ ደቡብ ትግራይ ጌርካ ዝመፅእ እዩ ኣብዚ ቲ ሰራዊትና ሰራዊት ትግራይ ኣብ 4-5 ብሓደ ጠቃይለ ክገብሮ ሞ ቲ ሰራዊትና ሰራዊት ትግራይ ጠቕሊሉ ካብ ናይ ኣምሓራ ክልል ከም ዝወፀ ዝፍለጥ እዩ ግን ንሳቶም እናተኸተሉ መጠን ኣዋጃ ከባቢ ኣብ ሓይሊ ኣየር ጌርካ እውን ኣብ ግራካሕሱ ኣብ ኣላማጣ እውን ደብዳባት ከካይዱ ጀሚሮም ነይሮም እቶም ናይ ኣምሓራ ማለት እዩ ግን ተመሊሱ እቲ ሰራዊትኩም ሰራዊት ትግራይ ጀግና ሰራዊትኩም ያ ብልክዖም ከዓ ንቁርፅሪ ፀቢሉ ተመሊሱ ኣራርዩ ለቃቂምዎም ኣሎ ተመሊሱ ጠቕሊሉ ናብ ቆቦ ገለ ክከይድ ዩ እዚ ንፈልጦ ነገር የለን ግን ኣቦኡ ብጣዕሚ ምንም ዘስጊ የለን ግን ብዙሕ ዝበሃል ሰራዊት ናብኡ እናፀጋዐ እዩ ዘሎ ኣብ ወልድያ ዘለዉ ሰባት ከምዝነገሩና ብዙሕ ሰራዊት ብኣውቶቡሳት ተፅዒኑ ናብ ቆቦ ይሓልፍ ውዒሉ እዩ ትማሊ ይብሉ ነይሮም ስለዝኾነ ኣብኡ እውን ምፍታኖም ኣይቐርን በቲንካ ናይ ህዝቢ ናይ ትግራይ ሰራዊት ብኩሉ ኣንፈት ውግእ ከፊትካ ደኾን ነዳኸሞ ደኾን ሓንቲ ከተማ ንሕዝ ደኾን ሓደ ክልተ ከተማታት ንሕዝ ዝብል እዩ ድልዮቶም ግን ኣይተሳክዐሎምን ዘሎ እቲ ጅግና ሰራዊትኩም ሰራዊት ትግራይ ኣብኡ እውን ይዋጋእ ይኳሻሕ እዩ ዘሎ ውግእ ኣሎ ምንም ነገር ውግእ የብሉን ክምለኩም ይንኽእልን ብ4 ብ5 ብ6 ያው ንስቆጣ እዩ ስቆጣ ጌርካ ናብ ኣበርገለ ሳምረ መቐለ ተውሂሉ ዝነበረ ኣብኡ እውን ተኡ ዝነበረ ብጣዕሚ ብልኩዕ ተቆሪፁ ተኸርኪሙ ፅርግሪ ገቢልካ ህዝቢኡ ዘስግእ ሓያል ዝኾነ ሰራዊት የለን ናይ ፀላእ ሰራዊት ማለት እዩ ግን ኣብኡ ብተጠንቀቕ ዝተቐመጠ ፅቡቕ ቦታ ሒዙ ዝተቐመጠ ኣብቱ ናይ ኣምሓራ ክልል ናይ ኣጎብ መሬት ምስቶም ናይ ኣጎብ ነፃነት ኣርሚ ኮይኑ ዝተቐመጠ ዝተዳለወ ሰራዊትና ሰራዊት ትግራይ እሾኽ ሓፁር ኮይኑ ዝረሰነ ሓፅን ኮይኑ ይሕልዎ ከም ዘሎ ብኡ ገይሩ ጥሒሱ ንኸይኣቱ ንብለኩም ሰማዕትና እዚ ናብቲ 7 እንትወስደኩም ከለኹ 7 ናይ ዓደርቃይ ግንባር እዩ ናይ ዓደርቃይ ግንባር ብዙሕ ናይ ትግራይ ሰራዊት እውን ዘለዎ ብዙሕ ናይቶም ፀላእትና ሰራዊት እውን ዘለዎ እዩ ንሳቶም ቶም ናይ ኣምሓራ ናይ ኢትዮጵያ ሚድያታት እንታይ እዮም ዝብሉ ዘለዉ ብኡ ቆሪፁ ናብ ምዕራብ ትግራይ ናብ ወልቃይት ክኣቱ ይዳሎ እዩ ዘሎ ኩሉ ዓይነት ኣፅዋራት ሒዙ ይብሉ ኣለዉ ብኡ ገይሩ ማይ ፀብሪ ገይሩ ብሱዳን እውን ገይሩ ብሕሞራ ካብኣቱ እዩ ተዳልዩ ይብለ ኣሎ እዚ ንሕና ዓይነ ክሕድን እውን ኣይንኣመነን እውን ምስ ኮን ኢና ንሪኦ ከይዲ ቲ ሰራዊት ናድላይ ተዳልዩሉ ድዩ ሰዮ ድሕር ፅቡቅ ኮይኑ እንደ ኣይከደን ዶ ምንም ኣይኮነን ግን እንተይከደ ክኸይድ እዩዎ ናብዚእዎ ክንብለይ ንኽእልን ኣብኡ ግን ኣብ ዓደርቃይ ግን ብዙሕ ሰራዊት ዝከላኸል ካብቲ ዓደም ሓራ እናመፀ ክወርር ክኣቱ ናብ ማይ ፀብሪ ክኸይድ ዓደርቃይ እውን ከልቅቕ ዝፍትን ለይትን ቀትርን ይመፅእ ኣሎ ኣብኡ የርግፍዎም እዮም ዘለዉ ሰማዕተይ እናበልኩ ግን ትዝሓየለ ኣብ 2 ቁፅሪ ዘለዉ ከባቢ ካብ ባድመ ክሻዕ ተከዘ ክሽእ ካብ ዓደርቃይ ከዓመ ከባብታት ዘሎ እዩቲ ዝለዓለ ውግእ ዝካየደሉ ዘሎ ደቡብ ትግራይ ከዓመ ካብኡ ቀፂሉ እዩ እቲ ውግእ ዝካየድ ዘሎ እሞ ብራማ ብዛላንበሳ ብተፈላለዩ ካልኦት እውን ውግእ የለን ማለት ኣይኮነን ግን ቲዝሓየለ ውግእ ኢና ንነግረኩም ዘለና ሰማዕትና እዙ እናበልና እክብ ዝበለ እቲ ዝለዓለ ውግእ ዝኒሄዎ እቲ ዋና ግንባር ኮይኑ ዝኒሄ ህዚ ዝነያድያቦ ግንባር እዩ ለይትን ቀትርን ኢሳያስ ኣፈወርቂ ዘሎ ዓቕሙ ሓይሊ ኣየር ይኹን ናይ ኢትዮጵያ ጥራሕናቱ ጥራሕ ኣይኮነን ዝርከቡ ናይ ኢትዮጵያ ብምሉኡ ዘሎ ሓይሊ ኣየር ይኹን ድሮናት ይኹን እግረኛ ይኹን መካናይዝድ ይኹን ኩሉ ብሳተላይት እውን ከምዝተረአየ ቆፂርካ ሰፊርካ ዘይውዳእ መዳፍዓትን ገይሩ ዝፍትነሉ ዘሎ ዳርጋ ናብ 2 ወርሒ ዝኸውን
ኣኽሱምን ሽረን ክንሕዚና ኢሎም ላዕልን ታሕትን እናበሉ እዮም ዘለዉ፣ ግን ኣብኡ እናረገፉ ይቐርዩ ከም ዘለዉ ኢና ንነግረኩም። እምበዓር ከስ እዚ እዩ ዘሎ ሕዚ ሕዚ ካብዚ ቀፂሉ ንዝመፅእ ከዓመ እናተኸታተልና ናዋኻትኩም ክንብል ኢና። ክሻዕ ዝቐፅል ግዜ ግን ኣብዚ ይኣኽለና። ሰላም፣ ደሓን ዋዕሉ፣ ደሓን ሕደሩ፣ ቻው።